بريزيدنت كخون حسيبة أي سرحان بسنيت محري زي راديو إيرنا دمت راديو إيرنا حجي عدت في إكايالكم تحتون دعا زسرحكو كم زي سرحه أب تلفزيون وطئ عويلك الزارب كلخو أبينيركم إلو بريزيدنت إسياس تقمت إلو حتون تزغرب الناس انتاي لناخون مملسنا له أب تلفزيون إيرترا كالمت أيق كقبرن كله أب مريز متسأتني حساب نبرات شعدما بعقميك كمل سازي فتن إلى جميريا ترى هزبغه أمنتاي وعلنا لأينا بزعبا ودكت إيرتران نحتات أتم مسؤول سلطان زنبرو حالف تهقدف من السرات جنرالات كأي تحاتو تنبر كند قداي زغو الناس كورتا قلبت كأخن حتات إلا بمملاس نتحتو كاب نفسي كرحق مسناي حرقانو نابزوم زتغسكوهم قجلة تمت أتئرسد نخوا نسهم دما مالت حلف تهقدف من السرات جنرالات إيرترا مخانوم يم سقاخ دا نحناس زينش منبر انتاي تفلت لنا سلطان يروكي أبيناي معلتي بزعبا سرحنا كن الزارب سميع كنا تفلتي كما خسمعتينا نيرنا نحنا أب سرح كم زنبرنا انتاي جبت لكي إلوم نتحتو تمليسوم نابايك العوا حجون ما يحلفون إذا حتو لعلي غاتب تصحي اللان إلى نبريزيدنت ملس كله أتازي حتى تلاز سأنت حتى قاء أمونغو بريزيدنتن سبا سلطان إيرتران كم زغماي ترى حزبن صوتا مربب مالت فوليبول تتصوتنا لا أتا صوتا قناي تودأتن أتا صوتا غتودأ أنت قوينا أتا حتو زحتة تلا كركب اللوا بزعبا أب إيرترا زورده كوجد زخيل زنبر عنوات من يخحتت من يخخ حتات زي حتات حتى تخ كهلو ديو كلنا إيرتراويان بوحدو زي محتاتنا ون كم زحتتنا وشت أي حشوخ بلن نمو بفتحوي أو قرارسا ببعلنا اجامنا وسيدنا كن مقلا مسرعمكو نجر حصيرو مريت ست خون ترأيني بريزيدنت إسياس أبز حلف السمون 27 تري أبز قبر قالمة أيقيو شعو كحسبا قديدني تغتاتي لنا ينتقوينا بريزيدنتنا كندي جيزي كمز حسيبنا أي سرحين إلو كابتن أنا ذكرن ما منشو حيل إلكتريك حرقيقو أي سرحن زقدم ديقاتات دبت مليئو أي سرحن معرفو نفرت سوا باطع أي سرحن أبسمرا معرفو نفرت يلن بمنقستي استسرح أبايتي كم تزد اللي سقومن زون أي سرحن مالوتيو وزتيلو نتي بريزيدنتنا بحصرت جيزي كنقرنا زي كاله أي سرحان زبولو أب إيرترا كتقبور زفتنو نايز فشلو مدبات زرزرات كحقزو بمحساب نخلو من إسي ستيلو بزي دوموز كسرح حسيبنا سقرا دماريسو أي سرحان بيت ما أسر تبزيحنا بزي فرد أسيرنا جنز إسرو مليسو موسيقوم أي سرحان سب بغبد حيزنايو مبلع أي قدفن أي سرحن نابرا خبيرنايو عداقاتات أي تعصوان قزا فريسنايو سباب قدناتات أي دكسن آمنتي امنتم كقدفو تسعيرنا قنا تحابي امتسلو يلو أي سرحن انترنت الهميمنايو سب وري تغولون أي سرحن قنزب كأيرنايو حوالاي تغارتسن مبرا تتفينايا بارات أي تعصوان نويا نبزح تصر اوان كنسعرهم حسيبنا جنجنا يسقونا لو أي سرحن أنا ون
ربع زبن حليفو بريزيدنت خوينه هاجر كمرح حاسبه أي سرحن زبلو نتي بريزيدنتنا سأنا راقبو كبلم زي كأله عقميز فقدو قال كابت بزوح وحد ملأكو بريزيدنتنا بزوح أبي إرتراك سرح زفتنا أي سرحن مسبزحه هاجر كن مسرت حاسبنا أي سرحن كيبل سجئن يرى دحني توجن نع أسايبلان مجمريا بتقال متأيغ أقال بويز سحبتو عب حرقي قوزلو منش أو حيل إلكتريك قبو كنسل زي تقبرلو أقل قلوتو كمز تسناخله مصر دعنايو كم مرداتاي ازي نبوزو حزبي أقل قلوت إلكتريك كهب عب حرقي قوز تخلماشن كمتي إرتراوي عب إرتراقت إموزلو عدلي قت إموا سب مسلو قيحاتته بزي عصبي سلز سرح إذا ماشين كأ كم يتفردو ماشين رح رجيجو كسمع عنبر كسمع سلزي تفقدلو مالت اتياب سبز سرح ساينس أبت ماشين ري سلزي سرحه اتي إلكتريك زمن شو جنريتر عمت مسوزحو سرحو قاريتسو حساب كجبر حتيتو اتزقد دغا حرجيجو مسنكله اتشجر هنصا كفتح عبي تصبيت زتنبرلون نغاريت زتهرملون فابريكا سمينتو عدو عيلو بريزيدنتنا نتزقات أما قدلت من حلافنت يوسدلو من بحلافنت يحتتلو كي نغرنا وتحدرات زنبور سبات بوتاتاتن علتن متقاس يبرهم يمسلني مغنياتو كرم عسران حموشين عمتات نيرتران إثيوبيان زمرح زنبرة منقص هايلا ماريام أب زيمبابوي غوينو نفس وكف قوتاتن سنشروتاتن إيرترا بدقيق تقس سميعين يرى بريزيدنتنا غا إلكتريك كابينا بي كزرقح كم زدله بزحنا إيرترا بوتاتاتن ناتغسه أفكا ما يزمل إجيرو أزاويرنا نتقدمي أستات مئة عامت مبرهتي زنبورو كتماتات إيرترا مبرهتي تفيو أتسألميتو سب بزحاب زي نبرو برغاتات بنفاسن سولارن زسرحا وسيخكا بمبرهتي قوع زبلا كتماتات عبو مرونا كم زسألا قبره نمخانو بريزيدنت كندزي زرزرات بزعبا إلكتريك كاب حسبن كاب تزاربنس منيسر ساعات انتهالي دقا بزعبا انتا يغزارب نايتان دا سمينتو عدنا يموعالا مرد اقوا بقليل زوات حزن ايكونن وطرو نخرخبهم فابريكا سمينتو مستودئه منقست قزاق سرحلنايو إلوم بعبي هاررتاز تتصبيو نربع زبن أوك أن يوز تقمتو تقادلتن سنكولانن ذكير يوم مخافل تحزنهم كوينه عسران حموشان عمتات كابزي تعممس معس دا يقطعمم كابز تمزقبه فتساميتات كمز ترقاقصه لو مغا نتي بزح كمزي العلولوز قمت كالاي ربع زبن بزي جبت تتصبيت فلي ممولو نقسنتم كي بقاقو نتازفتو وعدم سلز توفيو عدل ود عشاقت إموام كلتا جزي تحريمام هزب مخا نتناب كتما قزاق هانصاري إيوان زي فلت تساريح توديو سدرع عمتات زتقمتو أبايتي كعنوا كتما زعتوا ماشينرتات مسرعي تروف دحر دقيم إلو كابز زلو منقستي تتصبيتو نفتحن رهوان كابيتسيو بريزيدنتنا كتما تحسيمو عدهالو عريدو كام نسمع أي وحدن نتاقج زمصاتلو عيلاتاتا نصيفا بلق زبل ماي زي بلاس مراغديفو كابز حكل كموصيتو قدنا بريزيدنتنا زركبو
250 ሚሊዮን ኪዩቢክ ማይ ዓቑሩ ከም ዘሎ ብስራቱ ትጥዓማ በሲሩና ነቲ ሕልምና ንምብራኽ ድማ እቲ ዓቑሩ ዘሎ ማያት ሩባን ኩርባን ኣሳጊሩ ናብ ሃዘሞ ክፈስስ እንከሎ ኣርኢዩን ምድሪ ጽልማን ዋላኻ ተኸላን ከተርክስ ኣኽኢሉን ከበሳታት ዓድና ቀጠልያ ገበሮ ኣብ ዓለምሲ ከምዚ ፕሬዚደንትና ንኹሉ ጽላታት ብደቂቕ ዝፈልጥን ዝግደስን ፕሬዚደንት ይህሉ ደኸውን ኣቦይ ወልደ ኣብ ወልደ ማርያም ዘዕለልዋ ሕጂ ዝዘከርክዋ ዕላል ከካፍለኩም ክልተ ንስቲ ተባይሰን ክጸራረፋ ይጅምራ ሽዑቲ ሓንቲ ነታ መቋየቕታ ኣንቲ ስዋ ጾሚቓ ዘይትኽእል ኢላ ጸረፈታ እታ ዝተጸርፈት ሰበይቲ ድማ ኣነ ስዋ ጾሚቐ ይክእልን እንታይ ኮይነ ዘይክእል መን ስዋ ጾሚቐ ይትኽእልንያ ዝበለኪ ሓሳዊት ኢላ መለሰትላ እታ ጸራፊት ሰበይቲ ድማ ስዋ ጾሚቕ ክትኽእል እዮ እንተኾንክስ ከመይ ጌርካ ከም ዝጽሙቕ እስከ ሕጂ ሓደ ብሓደ ሓንቲ ኸየትረፍክን ገርኒ በለታ ወያ ስዋ ጾሚቐ ክእል እየ ዝበለት ሰበይቲ ድማ መስርሕ ስዋ ምጽሟቕ ተጀሚሩ ክሳብ ዝውዳእ ሓንቲ ኸየጉደለት ዓቐን እኽልን ማይን ጌሶም ብቑልን ስዋ ንምጽሟቕ ዘድልዮ ጊዜ ከይተጋገየት ዘርዘረትላ ተጻራፊት ሰበይቲ ድማ ነቲ ጸርፋ ኣንቲ ትፈልጦሞ ዘይትገብሮ ኢላ ኣሐደሰቶ በሉ ፕሬዚደንትና ኸኣ ይትረፍ ብዙሓት ክኢላታትን ጸጋታትን ዘለዎ ሃገር ኣብ መወከሲታት ዘለዎ ዘበናዊ ዓለም እናነበረ ኣብ ጊዜ ገድሊ ኣብ ዘየለ ገሃነብ ዓለም ምንባር ፈቲኑ ዝሰረረ ሰብ ስለ ዝኾነስ ፈውሲ ሕማም ኤርትራ ጠፊእዎ ይፈልጥን እዩ እቲ ከተማታት ዘሎ ህዝቢ መዓስ ካብ ማእሰርቲ ናይ ማይ ዋሕዲ ከም ዝፍታሕ ከይነገረ ኸኣ ናይ ሕርጊ ጎዲጋ ምስ ተወድአ 300 ሚሊዮን ኪዩቢክ ማይ ከም ዝዓቆረን ኣብ በዓል ከርከበት ካብ 2 ክሳብ 3 ጊዜ ኣብ ዓመት ምህርቲ ከም ዝሕፈስን ኣተስፊዩ ኸኣ ነቲ ሳላ ንሱ ኣብኡ ዓሪዱ እምኒ ዘቐበለ ዝተፈጸመ ዝመስሎ ቀንበይበይ ዝብል ዘሎ ውቁብ ዲጋታት ግዲ ተራእይዎ ፍስህ በለ ብመሰረት ፕሬዚደንትና ዘዕለለና ኣብ ኤርትራ ዘሎ ቀንዲ ናይ መጓዓዝያ ጸገም ናይ ኣየርን ባሕርን እዩ ባሕርን ኣየርን ኤርትራ ምስ ዓለም እትራኸበሉ ቀንዲ መጓዓዝያ ድማ እዩ 10,000 ኪሎ ሜትር ገማግም ባሕሪ ትውንን ሃገርና ክልተ ወደባታ ኣብ ዓለም ካብ ዘለዉ ወደባት ብጽምዋ ዝተበልዐ እዩ ኤርትራ መራኽብ እንተዝህልዋኸ እንታይን ካብ ኤርትራ ክጽዕና እቶም ዘይተበከለ ጽሩይ ገማግም ቀሒ ባሕሪ ከም ዘለና ዝፈልጡ ምን ንፋስ ዝብርሆም ወጻእተኛታት ከይነግዱና ድማ መምስ ውቃቢኦም ዝሰማማዕ መብራህተን ወሊዐን ቀይሐን ጺፈን ዝጽበይኦም ወደባት ኣብ ከባቢና እንሃለዋ እንታይ ኮይንና ኢሎም እዮም ደቂ ዓዱ ገዲፍናዮ ጽምጽም ኢሉ ናብ ማይ ጨሎት ዝተቐየረ ዝመስል ገማግም ባሕሪ ክመጽኡ ቱሪስት ክዘናጋዕ በገንዘቡ ድላዮ ክገብር ፈንጠራዕ ክብል እዩ ዝደሊ ንሱ ንጊዜ ይሕጐስ እቲ ዓዲ ኸኣ ትንቀሳቐስ ቱሪዝም ከም ቀንዲ እቶተን ዝኾነ ሃገራት ኣብዚ ዓለም ብዙሓት እየን ዕድል ናይ ጸበቐን እምበር እቲ ዝቐለለ ወፍሪ ትገብረሉ ጽላት እዩ ዝዘናጋዕ ቀንዲ ዝደልዮ ሰላም እዩ ብብረት እንተሓሊኻዮን ደድሕሪኡ ኸይድካ እንተሰሊኻዮን ግን መዓልቲ ኸይወድአ እዩ ገዲፍካ ዝኸይድ ንሱ ከም ዘይምለስ ፍሉጥ እዩ እቲ ሃሲኡ ግን ካልኦት ከይመጹኻ ስለ ዝኽልክለልካ እዩ ኣብዚ ዘበና ሓበሬታ እሞ ኸኣ ዝሕባእ የለን ባህሪካ ኾይኑ እውን ገጽካ ዓቲብካ እንተሪኢኻዮም ጥራይ ዕዳጋኻ ተዓጽዩ እዩ ኣብዚ ሳልስቲ ኣብ NPR ሬድዮ ዝሰማዕክዎ ሓበሬታ ከካፍለኩም
ኣብ ኣሜሪካ ፕሬዚደንት ትራምፕ ብዘውፅኦ ዘሎ ሕግታት ዝተሰናበዱ ኣብ ዩኒቨርሲታት ኣሜሪካ ዝመሃሩ ወጻእተኛታት ተምሃሮ ብፍላይ ከዓ ቻይናውያን ኣብ ሓደ ዩኒቨርሲቲ ክመሃሩ ዝመልእዎ ዝነበሩ ምሕትት ኣብ ሓደ ሰሙን ብ7 ሚእታዊት ክጐድል እንከሎ በንጻሩ ኣብቲ ከባቢኡ ዝርከብ ኣብ መሬት ካናዳ ዝተደኮነ ናይ ካናዳ ዩኒቨርሲቲ ኣብኡ ክመሃሩ ዝደልዩ ሓተቲ ብ14 ሚእታዊት ዓብዩ። እቲ ጋዜጠኛ ከዓ ካብዘን ኣሃዛት ተበጊሱ ኣብቲ ዩኒቨርሲቲ ኸይዱ ተምሃሮ ዘራሪቡ ነይሩ። ቅድሚ ሕጂ ኣብ ኣሜሪካ ኮይንና ክንመሃር ውሕስነት ይስምዓና ነይሩ። ሕጂ ግን ጽባሕ እንታይ ከም ዘጋጥመና ስለ ዘይንፈልጥ ኣብዚ ትምህርትና ክንቅጽል ኣይንደልን ኢና ዝብሉ ድማ ረኸበ። ስለዚ ቱሪስት ንዓድና እንተዘይተኣለዩስ መርከብ ገዲፋቶም ነፋሪት ሲኢኖም ማዕርፎ ነፈርቲ ጸቢብዎም ዘይኮነስ እቲ ብዓድና ዘሎ ምሕደራ ንበጻሕቲ ስለ ዘይሰማማዕ እዩ። ሓደ እዋንስ ፕሬዚደንትና ንሚኒስተር ቱሪዝም ዝነበረት ደሞዝና ንስኺ ጥራይ ክትከፍልና ግባኣክ ነይሩ ኢልዋ ምስ ሰማዕና ዓድና ዓዲ ቱሪዝም ትኸውን መሲልና ነይሩ። እንተኾነ ግደ ትጽቢት ጥራይ ኮይንና ተሪፍና ዘኪረባ። ፕሬዚደንት ኢሳያስ ኣብ መጀመርያ ዓመታት ናጽነት ኤርትራውያን ናይ ቱሪዝም ባህሊ ክህልወና ክንዛወር ኢልና ንበዓል ኬንያ ክንከይድ ኢልና ክንሓስብ ምዕዱና ነይሩ። ነዚ ብምዝዋር ገሊጽዎ ዝፈልጥ ናይ ዳሕራይ ፋሕጭን ግራሕና ዘረጋገጸ ስደት ኤርትራውያን ተራእይዎ ዶ ነይሩ ኸውን? ኣብዚ ናይ ሕጂ ቃለ መጠይቁ እቲ ክህነጽ እንከሎ ብዙሕ ዝተዘርበሉ ማዕርፎ ነፈርቲ ባጽዕ ሳዋ ኣይሰርሐን ተባሂሉ። ብፍላይ ናይ ባጽዕ ማዕርፎ ነፈርቲ ብቑዕን ዘበናውን ክነሱ እቶም ዝምልከቶም ዓበይቲ ትካላት ዓለም ግን ብፖለቲካ ምኽንያት ተፈላጥነት ኣይሃብዎን። እዚ ኸዓ ነቲ ብጽፍርና ኢልና ርእስና ንኽንክእል እንገብሮ ጻዕሪ ተጻብኦ እዩ። ወዲ ኣፎም ጅግና ኸዓ ስሪኡ ከርእዮም ንገለ ሰበ ሥልጣናት ዓለም ዘሳፈረኦም ነፈርቲ ኣብቲ ማዕርፎ ነፈርቲ ባጽዕ ከም ዝዓልቡ ገይሩ ከም ዘይምብርከኽን ኤርትራ ብርእስኻ ምኽኣል እንታይ ከም ዝሰርሐትን ኣርእይዎም ዝብል መን ከም ዝደረሶ ዘይፈልጦ ዕላል ከም ዝነበረ ይዝከረኒ። ዕድመ ሂቡና ኸዓ ፕሬዚደንት ባዕሉ ናይ ባጽዕ ማዕርፎ ነፈርቲ ብቑዕ ኣይኮነን ይብለና ኣሎ። ናይ ኣስመራ ማዕርፎ ነፈርቲ ኸዓ የለን ምስ ዓለም ዝኸይድ ኣይኮነን ተባሂሉ። ንምዃኑ ኣብ ኤርትራ ዘሎ ቀንዲ ጸገም መጓዓዚ ኣየር ናይ ትሕተ ቅርጺ ድዩ ናይ ተጓዓዝቲ ዘይምርካብ ጸገም? መሬት ደሓን ከሎ ኩሉ ዓይነት ጸገም ዓድና ከም ዝሎሙ ዕርቃኑ ኸይወፀ ብተደጋጋሚ ነፋሪት ሉፍታንዛ ካብ ኣስመራ ትሕቲ 10 ሰብ ሒዛ ክሳብ ጅዳ ከም ዝበረርናን ኣብ ጅዳ ከም ዝመልአትን ይዝከረኒ። መንግስትና ግን እቲ ቐንዲ ንካልኦት ኩባንያታት ማዕርፎ ነፈርቲ ኣብ ክሳራ ዘእተወ ስእነት ተሳፈርቲ ጐስዩ ነቲ ትሕተ ቅርጺ ክሰሃሎ መሪጹ። ኣብታ ናይ መሬት ወደብ ክትከውን ኩሉ ኤርትራዊ ዝተጸበያ ተሰነይ ማዕርፎ ነፈርቲ ከም ዘድልን መዝሓሊ መዐቀቢ ብግቡእ ክህነጸሉ ምዃኑን ድማ ፕሬዚደንትና ነጊሩና። ተሃኒጹ ኣይሰርሐን ካብ ምስማዕ ክንድሕን ካብ ምጽላይ ሓሊፍና ንብሎ ይብልናን። መሶብ ኤርትራ ክኸውን ዝነበሩ ዕድል ኣብቲ ከባቢ ተኸሲሩ ዘሎ ቁጠባዊ ምንቅስቓስ ንምብርባር ግን እቲ ናይ ቀዳማይ ረድኤት መድሃኒትስ ማዕርፎ ነፈርቲ ምህናጽ ኣይኮነን። ከም ትዕዝብተይ መንግስቲ ኤርትራ ብስራሓቱ ብደገ ንዝረኣዩ ገዘፍቲ ነገራት ይግደስ እዩ። ካብ ሰብ ምህናጽ ጽርግያ ምህናጽ ዝያዳ ይብርሆ። ፕሬዚደንትና ኸዓ በዞም ጣልያን ዝሃነጾም ክትከኦም ዘይከኣለ ጽርግያታት ሕጉስ ከም ዘየሎ ንምርግጋጽ እዞም ናይ ቀዳማይ ካልኣይ ኩናት ዓለም ጽርግያ ክሕደሱ ኣለዎም ክብል ተዛሪቡ። ነተን ብመራኸቢ ብዙሃን ኤርትራ ብዙሕ ዝተዘርበለን ሓደስቲ ኣውቶቡሳት ኣበይ ናይ ጽርግያየን እሞ ክኸዳ ዘስምዕ ዘረባ ድማ ስዒቡ። መንግስቲ ኤርትራ ብስራሕ ጽርግያታት ቢንቶታት ዲጋታት ክነኣድ ይሰሚዐ። ሎሚ ድሕሪ 25 ዓመታት ድሕሪ ርብዒ ዘበን ድሕሪ ሓደ ወለዶ
ብዛዕባ ብዙሕ ዘየነይቱ ባዕሉ ፕረዚደንት እውን ዘይተጃህረሎም ናይ ዳግመ ህንፃ ስራሓት ምዝራብ ንዓይስ የሕፍረኒዮ ኣብዚ መንግስቲ ኤርትራ ከም ዝመልኮ ዝግለጽ ጽላት እቲ ምዕቡል ዓለም ሲትረፍ ጎረባብትና ክሳብ ክንደይ ቀዲመናና ከም ዘለዋን ተገናዚብና ካብቲ ማእከላይ ሕንጻጽ ክንደይ ርሒቕና ከም ዘለና ከነረጋግጽ ኢና ኣብዚ ሞያዚ ኤርትራ እትረፍ ድሕሪ ርብዒ ዘበን ሳላ መግዛእቲ ቅድሚ 100 ዓመታት እያ ቅድሚ ጎረባብታ መሪሓ ነይራ ህዝባዊ ግንባር ኣብ በረኻ እንከሎ ጽጋታት ኣብ ዘይነበሮ ቀውጢ እዋን እናተዋግአ ብነፈርቲ ኹናት ደርግ እናተደብደበ ጎቦታት ሳሕል ዓይኒ ዓራት ገይርዎ ከም ዝነበረ ንዝፈልጡ ኸዓ እዚ ሕጂ ድሕሪ ርብዒ ዘበን ተገይሩ ዝበሃል ዘነይት ኣይኮነን ናይ ድሕሪ ናጽነት ብድሆታት ምስ ናይ ዘበነ ገድሊ ገያጽ ግዜ ፈጺሙ ስለ ዘይወዳደር ከዓ እቲ ነቲ ናይ ስራሕ ባህሊ ከም ሽንቲ ገመል ንድሕሪት ዝመለሰ ደኣ ሃሰስ ኢልና ዋና ንድለየሉ እምበር ኣብዚ ዘበንስ ብዛዕባ ውሑድ ዝህዝባ ብጸጋታት ዝዘቕበበት ጸባብ ኤርትራ ድሕሪ ርብዒ ዘበን ናጽነት ቀንዲ ኣጀንዳና ጽርግያ እንዲጋን ትሕተ ቕርጽን ጥዕናን ቤት ትምህርትን ጥራይ ክኸውን ኣይምተገብአን መንግስቲ ኤርትራ ንኤርትራ ናይ ምህናጽ ሓላፍነት ንዕኡ ነቲ መንግስቲ ጥራይ ዝምልከቶ እዩ ዝመስሎ ህዝቢ ኤርትራ ከዓ ኣብ ዝሓለፈ 25 ዓመታት በብቕሩብ ካብቲ ሓላፍነት እናተገለፈ ተቕሊሉ ተዓዛቢ ኮይኑ እቲ ህዝቢ እውን ከም ዘይምልከቶ ክስምዖ ጀሚሩ ህዝቢ ኣብ ዲጋ ገርገራ ኸይዱ ብነጻ እምኒ ስለ ዝተሰከመ ህዝቢ ኣብ ህንጸት ኤርትራ ዝሳተፍ ዘሎ ዝመስሎም ብዙሓት እዮም ብመገዲ ወከልቲ ገይሩ ዝስራሕን ዘይስራሕን ክሓትትን ከፍቅድን ክኽልክልን ህዝቢ ኤርትራ ኣብዚ እዋን ዝተሓደጎን ዝረስዖን መሰል እዩ ብቑዓት ሰብ ጸጋ ዜጋታት ኣብቲ ዓውዲ ክሰርሑ መንግስቲ ኤርትራ እንተደልዩ ዘፍቅደሎም እንተጸሊኡ ዘሕድጎም ዘይኮነ ዜግነታዊ መሰሎም እዩ ብዙሕ ካብዚ ሕጂ ኣይሰርሐን ዝበሃል ዘሎ ትካላት እተን ብጸጋታትን ዕድላትን ህዝቢ ኢደን ዘጽረያ ትካላት መንግስትን ህግደፍን ዝሃነጸኦ እዩ ካልእ ፕረዚደንትና ምዝር እስቲ ተተሓሒዙ ናይ ሰብ ጸጋ ኣብ ዕቤት ቁጠባ ሃገር ኣገዳሲ ምዃኑ ጠቒሱ ነይሩ መንግስቲ ኤርትራ ኣብዛ ርእስቲ ቀዳድ ፊሶ ይመልእ ከም ዘሎ ኣዳዕዲዑ ይፈልጥ እዩ እዛ ድኻ ኤርትራ ብነጻ ዘምሃረቶ መንእሰይ ዝሓዘ ሒዙ ከም ውሕጅ ንቕድሚኡ ጽርግ ክብልስ ምስ ምንታይ ይቝጸር ኤርትራ ዕድመ እናወሰኸት እንከላ 12 ክፍሊ ዝወድኡን ናብ ኮሌጅ ዝሓልፉን ይውሕዱ ምህላዎም መዐቀኒ ቴርሞሜተር ናይቲ ጽባሕ ሳዕቤኑ ቀሊል ዘይኮነ ምልክት ናይ ዘይጥዕና እዩ ኣብዚ ጉዳይ ከ ስለምንታይ እዩ ዘይሰርሐ ህዝቢ ኤርትራ ኣብታ ደቁ ኸፊሉ ዝረኸበ ሃገር ቅድሚ ቢንቶን ዲጋን ዓቕሚ ሰባ ክህነጽ እናተጸበየ ደኣ ስድራ ቤታት በታቲኑ ንዓድና ዓቕሚ ሰባ ዘዕረቐ ፖሊሲ መንግስቲ ኤርትራ ካብ ዘይረብሓትሉ መንዳ እዩ ዝረብሕ ዘሎ ዕድል ምርጫ ህይወት ናይ ሚልዮናት ሰባትን ሃገርን በይኑ ሓደ ሰብ ይውስን ኣሎ እዛ ጽሕፍቲ ክጅምራን ከለኹ ፕረዚደንትና ሓቲቱና ነይሩ ሕጂ መወዳእታ ከዓ ኣነ ክሓቶ ክቡር ፕረዚደንት ሃገረ ኤርትራ ኣቶ ኢሳያስ አፈወርቂ ንስኻ ከም ኤርትራዊ ኣብ ኤርትራ ዘለካ ግቡእን መሰልን እንታይ እዩ እዛ ሕቶ እዚኣ ኸ ሓሲብካላ ትፈልጥ ዶ إذاعة إيرينا صوت مستقل لإريتريا